أرست زينام تمرقتي يونيفرسيتي زرخبوا فلتاتن كلتن عبيت هاجرن تربحنا زيجاتاتن نموعل دلوات كخونو كم زقبا تحبيرهم أبتي زوبا الولاونت جيو بوليتيكا إثيوبيا بسقعات ذاتهم صلاتي حتى لونا إثيوبياويان زخونه حتى بر بحري كي عوات الناس روحو كم زركبو تملاخيتهم كاب زينات أي ود حبرات منقستات معصاو استراتيجيكاوي وشمت حرموز كل عدن بزلاقي منقدي كخفتن صاوعي تقريبهم سلام طعنا هذا اللي زخوركم تملكتي كما يتعلو لك ساعات شعات تخينو كم تلمود معد زين حزنا مزينا لنا زيناتات بمرح ما مسخم صنا حنا برهان فسا فلما بحصر زيناتات كنجمر تمرقتي يونيفرسيتي زرخبو فلطاتن كلتن نعبيت حجرن نتربحنا زيغاتاتن نموعل دلوات كخونو كم زغبا اف غواي بايتو فيدريشنن ابو ومبر بورد سراح امرار يونيفرسيتي جنكان اغنيو تشاغر تزاريبوم جنكا يونيفرسيتي بستفراليو عودتات تمرتي زسلطنوم تمهارو قداماي كالعين بدكتوريت ديغرين امريقلوم افا غباي بيت مقري فيدريشنن ابو منبر بورد سراح امرار يونيفرسيتي جنكان اغنيو تشاغر ኢትዮጵያ ዝወጠነቶም ዘፈ ብዙሕ ትልምታትን ምዕዋት ብፍልጠትን ክእለትን ዝማዕበለ ከምውን ሓደሽቲ ፈጠራታት ዝተዳለወ ሓይሊ ሰብ የድልያ ኢሎም ዝተምሃሩ መናእሰይ ቀንዲ ተዋሳቲ ከይዲ ህንፀት ሃገር ብምዃኖም ኩሉ ግዜ ህይወት ፍልስፍናኦም ብስምዒት ዘይኮነስ ብብስለትን ክኸውን ከም ዝግባም ኣገንዚቦም تمرقتي أب يونيفرسيتي أب زنورم صانحيت زرخبو فلطت ناب تغوار بمغير نمهنات إثيوبيا كتغو كم زغبا حلافيت بيت صحفت قدامي منستر قدات كابينين علم صحاي باولوس غليصن يونيفرسيتي جمعة بستفالي مرحا قبرتات زسلطنوم كلت شحن 973 تمهارو لومي آمريقوم أبتي ناي مرقا مرها قبري حلافيت بيت صحفت قدامي منستر قدات كابينين كمون أدومبر بورد سراح أمرارحا يونيفرسيتي جمام عالم صحاي باولوس كمزبالوم لومي زي تمرقكم تمهاروم كبر هافتي حاقرنا يقوم إلن بريزيدانت يونيفرسيتي جمع دكتور جمال أبا فيتا بوغنوم نتمرقتي أبا زمحالف وملغتي بفتنا كيتا سنابتكم نعنكفاتات سجيركم أبدي بمصحكم انقوا أحقوسكم إلهم يونيفرسيتي أديس أبابا نمبل 76 زور زمهاروم 6,410 تمهارو آمريقوم أبتي مرحا قبري مرقا منستر تمرتن چانسلر يونيفرسيتي أديس أبابان بروفيسور برهان نقام ونافت ساميت سراح إتيو تيليكومن أبو منبر بورد يونيفرسيتي أديس أبابان فريوت تامرو حويسوم كالوت لعلوت حلفتي سراح منقستي سدرابي تمرقتن صاوعي تستقبر اللوم آقايشن ترقيبهم اللوم لومي استمرقوا تمهارو بقداماي ديجري بكالاي ديجرين بسالساي ديجرين تمرتوم تقاتاتلو مخانوم دما تقاليت اللوم بروفيسور برهان نقاب تيوان تمرقتي أب استوافر لعود سراح بفقر هاقرن بتأماننتن حلفنتهم كواتو كم زقبا ملقتي أم حلاليفهم لعلوت تكالات تمرتي أكاديمياون ممحداراون نصانت نكلهم استجمر سراح چبوط لوطي يمص كم زلون غليصوم بتمساسالي زينا تمرقتي ساينسن تكنولوجي ديجيتال غعزو إثيوبيا نمقلطاف فلطاتهم ناب فترا كسغاغرو كم زغبا وانا دايركتور ممحدار مربب دحنتن حبريتان أدومبر بورد يونيفرسيتي ساينسن تكنولوجين أديس أبابان تعقست حميد قاليت أنا اللهم
ዩኒቨርሲቲ ሳይንስን ቴክኖሎጂን አዲስ አበባ በቅድመ ምረቃ ድሕረ ምረቃን በሳልሳይ ዲግሪን በስሩዕን ተኸታታልን ፕሮግራማት ትምህርቲ ዘሰልጠኖም 1246 ተምሃሮ አመሪቁም ኣብቲ ስነ ስርዓት ምረቃ ላዕለዎት ሓለፍቲ ስራሕ መንግስቲ መራሕቲ ዩኒቨርሲቲ ጻውዒት ዝተገበረሎም ኣጋይሽን ስድራቤት ተመረቕትን ተረኺቦም ተን ዋና ዳይሬክተር ንተመረቕቲ መልእኽቲ እንኳዕ ደስ በለኩም ኣብ ዘመሓላልፋሉ እዋን ተመረቕቲ ተምሃሮ ኣብ ዩኒቨርሲቲ ኣብ ዝነበሮም ጻንሒት ዝረኸብዎ ፍልጠት ናብ ፈጠራን ናብ ዓቕሚ መፍረያይነት ኢንዱስትሪን ክቕይሩም ብምግንዛብ ሃገሮም ብቕንዕና ከገልግሉ ድማ ጻውዒት ኣቕሪበን ተመረቕቲ ጉዕዞ ሪፎርም ኢትዮጵያ ብዝበለጸ ንምዕዋትን ሃገራዊ ብልጽግና ንምርግጋጽን ዘለዎም ዓብይ ሓላፍነት ክዋጽኡ ከም ዝግባእ ኮሚሽን ሲቪል ሰርቪስ ፌደራል ዶክተር መኩሪያ ሃይለ ገሊጾም ኣሎም ዩኒቨርሲቲ ፐብሊክ ሰርቪስ ኢትዮጵያ ኣብ 2018 ዓ.ም ብስሩዕን ተኸታታልን መርሃ ግብርታት ትምህርቲ ብቐዳማይ ብኻልኣይን ብሳልሳይን ዲግሪ ዘሰልጠኖም ተምሃሮ ሎሚ ብድምቀት ኣመሪቑ እዩ ኣብቲ መርሃ ግብሪ ምረቓ ኮሚሽን ሲቪል ሰርቪስ ፌደራል ዶክተር መኩሪያ ሃይለ ፕሬዚዳንት ዩኒቨርሲቲ ዶክተር ንጉስ ታደሰ ኣባላት ቦርድን ሴኔትን ተመረቕትን ከምኡውን ስድራቤት ተመረቕትን ተረኺቦም እዮም ኮሚሽን ሲቪል ሰርቪስ ፌደራል ዶክተር መኩሪያ ሃይለ ኣብቲ እዋን በዘመሓልፎ መልእኽቲ ኢትዮጵያ ኣብዚ እዋን ዓብይ ትካላዊ ሪፎርም ትገብር ከም ዘላ እዮም ተዛሪቦም ፕሬዚዳንት ዩኒቨርሲቲ ፐብሊክ ሰርቪስ ኢትዮጵያ ዶክተር ንጉስ ታደሰ በጎኖም እቲ ዩኒቨርሲቲ ብሓፈሻ 1817 ተምሃሮ ብቐዳማይ ብኻልኣይን ብሳልሳይን ዲግሪ ከም ዘመረቀ እዮም ጠቒሶም ዩኒቨርሲቲ ኣሶሳ ኣብ ዓውድታት ዲጂታል ቴክኖሎጂን ግልጋሎት ማሕበረሰብን ብክእለት ዝታነጸ ወለዶ ንምፍራይ ይሰርሕ ከም ዘሎ ኣፍሊጡ እቲ ዩኒቨርሲቲ ንመበል 13 ግዜ ብመርሃ ግብርታት ስሩዕ ተኸታታልን ክረምታውን ዘምሃሮም 673 ተምሃሮ ኣመሪቑሎም ፕሬዚዳንት ዩኒቨርሲቲ ኣሶሳ ዶክተር ያሬድ ሙሉ እቲ ዩኒቨርሲቲ ኣብ ዓውዲ ተግባር ተኮር ሳይንስ ስግግር ቴክኖሎጂን ስራሕቲ ምርምርን ብምክያድ ዘተባብዑ ውፅኢት የመዝግብ ክብሉ ተዛሪቦም ብፍላይ ድማ ብዓውድታት ሕርሻን ማዕድንን ሓደሽቲ ስራሕቲ ፈጠራ ብምውፃእ ማሕበረሰብ እቲ ከባቢ ተረባሒ ንምግባር እናተሰርሐ ይርከብ ኢሎም እቲ ዩኒቨርሲቲ ኣብ ከይዲ ብዲጂታል ቴክኖሎጂ ዝተሃነፀን ብክእለት ዝበቕዕን ወለዶ ኣብ ምፍጣር ናይ ባዕሉ እጃም የበርክት ከም ዘለውን ገሊፆም እዮም ዩኒቨርሲቲ ባህርዳር ወልድያ ደብረ ማርቆስን ደባርቅን ብዝተፈላለዩ ዓውድታት ትምህርቲ ዘተምሃርዎም ተምሃሮ ሎሚ ኣመሪቆም ኣብቶም ዩኒቨርሲቲታት ይካየድ ኣብ ዘሎ ስነ ስርዓት ምርቃም ናይ ክብሪ ኣጋይሽ ስድራቤት ተምሃሮ ተመረቕትን ማሕበረሰብ ትምህርትን ተረኺቦም እዮም ካብዚኣቶም ብተወሳኺ ዩኒቨርሲቲ ባህርዳር ብዝተፈላለዩ ፕሮግራማት ትምህርቲ ዘምሃሮም ልዕሊ 6,000 ተምሃሮ ኣመሪቑሎም ዩኒቨርሲቲ ደብረ ማርቆስ ድማ ብስሩዕ ብምሸትን ብተኸታታልን መርሃ ግብሪ ዘሰልጠኖም ልዕሊ 2,000 ተምሃሮ ኣመሪቑ እዩ ተመረቕቲ ተምሃሮ ኣብ ዩኒቨርሲቲ ኣብ ዝነበሮም ጻንሒት ስራሕ ፈጠርቲ ንክኾኑ ንምግባር ኣብ ተግባር ዝተመስረተ ፍልጠትን ክእለትን ክጭብጡ ከም ዝተገብረ ተመላኺቱ زيننا حزوني قتل تملكتي نب زرزر زينا كحلفكم أبتي زوبا لولاونت جيو بوليتيكا إثيوبيا بسقعات زاتهم صلاتي حتى هلونا إثيوبياويان زخنم حتى بر بحري نكي عوت الناس روح كم زركو تحبير لهم إثيوبيا بر بحري نمركاب تقبر صعري بالسجنا ملمعن 230 مليون زيغاتات زرقاقص مقانون تقاليز لهم نصبصب نصانت فكرو ملوبرهان ግርማይ ከም ሰዕብ ክተቅርባያ ተኻቲርና ንመለስ
لعل 3 ዓመታት ንዝኾን እዋን ኢትዮጵያ ዝተኣሰረትሉ ቤት ማእሰርቲ ማይ ብምስባር ኣብ ዞባ በራኸ ንምውፃእ ታሪካዊ መሰል በሪ ባሕሪ ንምርጋፅ ብግልፂ ብምልዓላ ድቃስ ዝኸልኦም ታሪካዊ ጸላእትን ተላእኽቲ ውሽጢ ሰንሰለት ሽራሕ ሓዲሶም ንኽልዓሉ ገይርዎም እዩ። እዚ ሕቶ ህልውና 130 ሚልዮን ዜጋታት ዝኾነ በሪ ባሕሪ መክሰብ ፖለቲካ ሓደ ጉጅለ ገይሮም ንምንኣስን መረብ ተረኻሕሶ ዝዘርግሑ ልሳነ ባንዳ ዘመና መርዚ ፋይናንስ ብኣዳም ብምስታይ ኣብ መገዛ ወገኖም ሓዊ ምጥርጣር ይውላዕ ከም ዘሎ ፕሬዚደንት ዩኒቨርሲቲ ስቴት ኦሮሚያን አባል ቤት ምክር ቤት ወከልተ ህዝቢ ገረመ ሁሉ ቀይገልጹ የሻዕቢያ አሽከር ሆኖ የግብጽንም ህዳሴ ግድብን ሲቃወሙ ግብጽን ሲደግፉ ኢትዮጵያ ቀይ ባህር ሕዝውን ሓሽከር ሻዕቢያ ግብጽ ኮይኖም ንግድብ ህዳሴ ዝቃወሙ ኢትዮጵያ በር ባህሪ ከይትረክብ ንምግባር ዝሰርሑ አካላት ኣለዉ። ኢትዮጵያ ትሰርሖም ዲፕሎማሲያዊ ስራሕትታት ዘናኣሱ ኢትዮጵያ ንጎረቤታ ሃገራት ክትወርር እያ እናበሉ ፕሮፓጋንዳ ዘጋፍሑ መትከሎም እንታይ ከም ዝኾነ ዘይፍለጥ ብትውልዲ ኢትዮጵያውያን ዝኾኑ አካላት ብውልቀይ ብጣዕሚ እዮም ዝሕዝኑኒ። መልክዑን ሽሙና ቀያይረ ሎም እውን ሃገር ከፍርስ ዝብል ጽምዶ መግለጺኡ ምድንጋር ምዃኑ ድማ ሚኒስተር አማኻሪ ቀዳማይ ሚኒስተር ጉዳይ ምብራቅ አፍሪካ ዝኾኑ አይተ ጌታቸው ረዳ ይገልጹ። ፕሪቶሪያ በመፈረሙ ምክንያት የመጀመሪያው ቁጣ የፕሬዝዳንት ኢሳያስ ነበር። ቃሉ ተኾሊፍና ነው የሚለው ስምምዕነት ፕሪቶሪያ ብምፍራሙ ቀዳማይ ዝተሰምዐ ተቃውሞ ካብ ፕሬዝደንት ኢሳያስ አፈወርቂ እዩ። እቲ ቃል ተኾሊፍና እዩ ዝብል ነይሩ። ምክንያቱ ንጉጅለ ሕወሓት ምጥፋእ ብዘይ ምኽኣሉ እዩ። እዚ ድማ ከም ትርእይዎ ጉጅለ ሕወሓት ምስ ኢሳያስ ይሰርሕ እዩ ዘሎ። ኢሳያስ ከይለፍዐ ዕላምኡ ናይ ምዕዋት ነዊሕ ልምዲ ስለ ዘለዎ ሕዚ እውን ዝፀርሉ ኣለዉ እዮም። ፋኖ ሸኔ ሕወሓት ተጠቂሙ እዩ ንኢትዮጵያ ንምርባሽ ዝፍትን ዘሎ ጫፍ ሽርሒ እዚ ሰንሰለት ሃገር ክሳብ ምፍራስ ዝበጽሕ ምዃኑ ድማ አይተገረመው ሁሉ ቀይገልጹ። በኢትዮጵያ ጫካው እንትን ይያልክ ህዝቡ መቆሚያና መቀመጫ ያሳጣ ኣብ ጫካ ኢትዮጵያ ተሓቢዩ ሰላም ምዝራግ ፖለቲካ ኢትዮጵያ ንኸይረጋጋን ብዘተ ጸገምና ንኸይንፈትሕ ምግባር ጀግንነት ስለ ዘይኮነ ጀግና ኣይበሃልን እዩ። ንሳቶም ዘይተረድእዎ ዘይካሓድ ዘይቀየር ሓቂ ኣሎ። ኢትዮጵያውያን ልቦም ተዝመርመር ገጾም ተዝኸፈት ንባንዳነት ቦታ ይብሎምን መለለዮም ሓርበኝነት ናጽነቶም ድማ ሉዓላውነት ምዃኑ ድማ ኣባይ ተወከልቲ ህዝቢ ኣባል ቋሚ ኮሚቴን ርክብ ወጻኢ ዝኾኑ ጆን አሕመድ አባ ሚልኪ ይገልጹ። ባዳ የኢትዮጵያ ማጸን ያልወለደው ነው፣ ባዕድ ነው። የኢትዮጵያ ባዕዳዊ አካል ማህፀን ኢትዮጵያ ዘይወለደ እዩ። ባዕዲ እዩ። ረብሓ ኢትዮጵያ ሰላም ዝኸለ እዩ። ለውጢ ኢትዮጵያ ዝርብሾ እዩ። ላዕላውነት ኢትዮጵያ ምድፋር ዝፍትን ነዚ ንምዕዋት ድማ ለይትን ቀትርን ዝሰርሕ ኃይሊ ወጻኢ ሕዝቢ ዘሎ ጭቡጥ ኩነታት ግብጺ ፈረስ ፈርዖንያ ንዖም ዝለኣኻ በቕሊ ድማ ኤርትራ እያ። ነዙይ ክብሉ ጉለት ብሔርን ሃይማኖት የጽንዑዮም ባንዳታት ውሽጢ ዓዲ ድማ መርዚ ፋይናንስ ብኣዳን ብምስታይ ኣብ መገዛ ወገኖም ሓዊ ጎንፅን ምጥርጣርን ከም ዝውልዑ ጀነራል አለምሸት ደግፌ ይገልጹ። በሰሜን በቲፒኤልኤፍ አክራሪ አመራሮች በኩል ይምጣ በአማራ ፋኖ በሚባሉ አክራሪ በአክራርቲ ኃይል ሰሜን ሕወሓት አመራርሓታት ይምጻ ወይ ድማ ብፋኖ ብሽምሸኔውን ዝንቀሳቀሱ አክራርቲ መብዛሕትኦም ኣብ ሃገርና ዝተሳለጡ ነገራት ሰላም ኢትዮጵያን ምዝራጊ ዕላማዎም ኣነ ዘይመርሓ ኢትዮጵያ ንዓያ ይጠቕመንን ብዝብል ሓሳብ ዕላማ ንምዝራግን ዕቤታ ንምቁራፅን ኣብ ጸገም ንምእታወዮም ዝሰርሑ ዘለዉ ህዝቢ ኢትዮጵያ ሕቶ በሪ ባሕሪ ሕቶ ምቾት እንተይኮነ ጉዳይ ህልውና ምዃኑ ይፈልጥ እዩ። ነዙይ እስትራቴጂ ጥፍኣት ክከላኸል ዝኽእል ጽዕንቶ ወጻኢ ብማገሩ ብምጽዋር ጥራይ እንተኾነ ኣብ ውሽጢ ዘሎ ኣተሓሳስባ ባንዳነት ብምትሕባር ብዝበሰለ መንገዲ ምዕጻው እንትኽእል እዩ። ሕዚ ድማ ናብ ዜና ወጣ ክንሰግር ውድብ ሕብራት መንግስታት ምዕጻው ስትራቴጂካዊ ወሽመጥ ሆርሙዝ ክለዓልን ብዘላቕነት መገዲ ክኽፈትን ጻውዒት ኣቕሪቡሎም ኩሎም ወገናት ንዞባዊ ምርግጋ ቀዳምነት ክቡን ዝገበርዎ ስምምዓት ከኽብሩን እቲ ትካል ኣተሓሳሲቡ ወሃብ ቃል ውድብ ሕብራት መንግስታት ስቴፋን ዱጃሪክ ኣብ ኒውዮርክ ንጋዜጠኛታት ኣብ ዝሃቦ መግለጺ እቲ ትካል ቀጻሊ ምኽፋት ወሽመጥ ሆርሙዝን ናይ ዋሕዚ ኣህጉራዊ ንግድን ብትሪ ከም ዝድግፍ እዮም ገሊጾም ዘሎም ኩሎም ኣብ ዝኾነ ስምምዕ ዝሳተፉ ወገናት ቃል ኪዳንን ግዴቶምን ከተግብሩ ከም ዘለዎም እቶም ወሃብ ቃል ኣስሚሮም ኣለዎም ምርግጋእ ናይቲ ዞባን ማሕበረሰብ ዓለምን ከምኡውን ድሕንነት ባሕረኛታት ክረጋገጽ ዘኽእል ኩሎም ዝምልከቶም ወገናት ኣብ ሓበራውን ሰፊሕን ጽቡቕ ምስት ዘተኩሩ እዩ ክብሉ ተዛሪቦም
تملكتي معد زينا قدمي مزامنا قند زيناتات زعلت كزخاخركم تمرقتي يونيفرسيتي زرخبو فلطتن كلتن عبيت هاجر تربحنا زيغاتات نموعال دلوات كون كم زغبات حبيروم أبتي زوبال ولو نجو بوليتيكا إثيوبيا بسجاد زأتهم صلاة حتى لونا إثيوبيا وين زخنم حتى بر بحر كيعود نسرحو كم زركبو تملخيتهم كاب زينات عود حبرات منقستات معصاو استراتيجيكاو وشمت حرموز كل عالن بزلاقي منقدي كقفتن صاوعي تقريبهم بارك استمركت مع زينا بزازيمنا سلام كتالكم مع زينا نمسكن سلام